ክቡራት ተኸታተልቲ ሬድዮ ኤረና፣ ከመይ ቀኒኹም? ኣብ ዝሓለፈ ሰሙን ምስ ኣምባሳደር ሕብረት በርሄ ኣብ ዝገበርናዮ ቀዳማይ ክፋል ዕላል ተኸታቲልኩም፣ ኩልኹም ብጽሑፍን ድምጽን ርእይቶታትኩም፣ ሕቶታትኩም ዝሰደድኩምለይ እናመስገንኩ፣ ንጥቕሉል ናይ ኣጆኺ ኣብ ጎንኺ ኣለና ርእይቶታትኩምን ንኣምባሳደር ሕብረት ንኣሰዋውኣን ታሪኽን ቦኽሪ በዓል ቤታ ኣቶ ተመስገን ሃይለ ዝምልከት ሕቶታትኩም ንኣምባሳደር ሕብረት ከም ዝነግረልኩም ቃል ይኣቱ። ዕላልና ከም ዝተኸታተልኩሞ፣ እታ ዓይኒ ኣባይ ኣደፈን እትበሃል እታ ቅጭን መንእሰይ ሱሳታት ሕብረት በርሄ ንእስነታ ሕንቃቒኣ ደርጊ ዝረሸኖ ኣወል ፍቕራ በዓል ቤታ ተመስገን ሃይለ ምስ ተሰውአ ዘጋጠማ ከቢድ ሓዘን፣ ንቃልሲ ህዝቢ ኤርትራ ከመይ ኢላ ከም ተጸንበረቶን ዝሓለፈቶ ገልጠምጠምን፣ ዝሰዓበ ሞት ወዲ ስዉእ ወዳ ካብራል ኣብ ሳሕልን ዝወረዳ ከቢድ ጉድኣትን ምስናይ ንብዓቱ ኣዘንትያትልና ነይራ። ተጋዳሊት ሕብረት በርሄ ኣብ ክፍሊ መጓዓዝያ፣ ቁጠባ፣ ንግዲ፣ መምህር ቴክኒካል ስኩል፣ ድሕሪ ናጽነት ድማ ኣብ ኣዲስ ኣበባ ኣብ ምምሕዳርን ቀዳማይ ጸሓፊትን፣ ኣብ ወጻኢ ጉዳያት ድማ ከም ሓላፊት ዴስክን መወዳእታ ድማ ከም ናይ ኤርትራ ኣምባሳደር ኣብ ስካንዲነቭያን ብምዃን ኣገልጊላ። ኣምባሳደር ሕብረት ብ1978 ምስተን ብካምቦድያ ዝፍለጣ ንመጀመርያ ግዜ ብህዝባዊ ግንባር ኣብ ሓደ እዋን ኣስታት 2000 ዝብዝሐን ደቂ ኣንስትዮ ዝተዓለማ እያ ተዓሊማ። እዚ ድምፂ ራድዮ ኤረና እዩ። ብፍላይ ሽዑ እቲ መጀመርያ ምስ ካብራል ምስ ተፈላለኹም፣ ኣብ ታዕሊም ኢኻ ኣቲኺ፣ ታዕሊም እትረፍ ውላድካ ገዲፍካ፣ ንውልቅኻ ንእሽተይ ኮንካ እውን ቀሊል ኣይነበረን እሞ፣ ኣብ ታዕሊም ከመይ ሓሊፍክዮ ኣምባሳደር ሕብረት? ኣቢላኣት። በዓል ኣስቴር፣ በዓል ፎዝያ ፍልጣን ስለ ዝነበራ፣ ኣብቲ ቤት ጽሕፈት ተቐቢለናኒ፣ ድሓር ሻሂ ሰትየ ገለመለ፣ ድሓር ኣብ መወዳእታ ምህጋር ገለመለ ዝበሃል ምሽ ኣሎ። ሕጂ ናይ ፎዝያ ክትህግረኒ ከላ ማለት እዩ፣ ንሳ እያ ሓሲራትኒ ማለት እዩ። ክልተ ሙታን ተተሊክቲ ሓንቲ ጥራይ እዮም ዝገድፉልኪ፣ ተተሊክቲ ሓንቲ ጥራይ እዮም ዝገድፉልኪ፣ ከምኡታት ምሽ? ለሚነያ ማለት እዩ፣ እንታይ እዩ ዝበሃል? መመሸጢ፣ ንእሽተይ ከምዚ ናይ 10 ሳንቲም መመሸጢ ምሽ ኣለኪ? ንዓስ በጃኺ ኢለ። ንዓን መስደድ ጽፍሪ፣ መስደድ ጽፍሪ ከዓ ጽፍረይ ክነውሕ ፈጺመ ይፈትን እየ። ምኽንያቱ ክዓቢ ከለኹ ኣቦይ ጽፍሪ ምንዋሕ የለ፣ ኣዝማልቶ ምልካይ የለ። እግዚኣብሄር ዝሃበካ ምልካእ ከሎስ እንታይ እዩ ከ ገለ እንዳበሉ ስለ ዘዕበዩና ጽፍሪ ኣይፈቱን እየ። ጽፍረይ ብጣዕሚ እዩ ካልኣይ ዘጽበለይ። ናይ ጽፍሪ መስደድን መመሸጥን ለሚነያ ገዲፋትለይ። So, I appreciate that. ዓቢ ነገር እዩ። ሓለፋ ተገይረልኩ ማለት፣ ፎዝያ ሓለፋ ገይራትልኪ። እሞ ብጣዕሚ እየ ዝዝክሮ እሱ። መመሸጥን፣ ኣውራ ኣውራ መመሸጥን፣ እዛ መስደድ ጽፍሪ፣ ምኽንያቱ መመሸጥ ጨጉሪ ሓጺር ገይረ፣ every day ቁማል ከይሕዝ ምእንቲ በታ መመሸጥ ይምሽጦ ማለት እዩ። እወ፣ ካብ ቁማል ድሒንኪ መመሸጥ ተነይርካ ሽዑስ ቁማል መውጽእ እውን ቀሊል ኣይኮነን። ሪጋ ተጸቢኻ እዩ መመሸጥ ቁማል ተውጽእ ነይርካ ኖ? እወ፣ ድሓር ከኣ ኣይንውሓን እየ ጨጉረይ፣ ከምዚኣ ሓጻር እየ ዝቕምቅማ ነይረ መታን ምሻጥ ክጥዕመኒ። ዋላ ፋሽን ኢልኪ ኣየንዋሕክዮን ሽዑ ጀብጀብ ገለ? ፈጺመ፣ ፈጺመ። ታዕሊም ካብ እኮ ተላጺና ምሽ ነይርና፣ ንሕና እኮ ኣይተላጸናን እምበር። ኣነ ኣይተላጸኹን፣ ምኽንያቱ ፈቲሾም እዮም ዝላጽዩ ነይሮም። ፈቲሾምኒ፣ ቁማል ስለ ዘይነበረኒ፣ ጭብ ስለ ዘይነበረኒ፣ ከምዛ ዝብለኪ እናመሸጥኩ፣ ኣነ ኩለን ተላጽየን ኣይተላጸኹን። ነተን ገሊአን እኮ ጨጉረን ክትርእየ ከለኹ ከምዚ ኮፍ ኢልኪ ኢኺ ትርእየን እቶም ቁማል። ከምዚ ፍየሪ ንፋስ ዘንቀሳቕሶ፣ እቶም ቁማል ከኣ ነቲ ጨጉሪ የንቀሳቕስዎ። ስለዚ ሲ ከምኡ ዝክሮ ማለት እዩ። ፎዝያ ኩሉ ሳዕ እየ ዝዝክራ፣ እዚኣ ከምዚኣ ገዲፋትለይ፣ መሸጢ መስደድ ጽፍሪ። ፎዝያ ሽዑ ዓቢ ኮራፕሽን ፈጺማ፣ ሕጂ ክንሓታ ኢና። ከምዚ ዓይነት ፍትሓውነት ዓቢ ነገር እዩ ሽዑ፣ ከምዚ ዓይነት ክትገብር እሞ እንታይ ወሪድዋ ደኣ ሕጂ ቁሩብ ከምኡ ፍትሓዊት ዘይትኸውን? ሕጂ እጽለልኪ፣ እዚ ሽዳ ሒዝና ከይንወጽእ ፈሪሕና ማለት እዩ። እቲ ኣብ ኣስመራ ንፈልጦ ነርና ሽዳ ከም ዘድልየካ። ደሓር ኣብ ደቀምሓረ ገዚኤ ማለት እዩ። ሶ ሽዳ ነይሩኒ ማለት እዩ። ነጸላ ከኣ ነይራትኒ 5 ሜትሮ። ደቅስ ኢለን ምስ ወሰዳ ነቲ ደገ ተሽክል ምሽ ኣለኪ። ተራቑሰ ወላ ሓንቲ ነገር ዘላ ምንታይ ክድቅስ ማለት እዩ። ደሓር ተረዲኡኒ ማለት እዩ። ነጸላይ ክምታይ ግብር ኣቢለ ደቂሰ። ፍርቃ ተነጺፍኪ፣ ፍርቃ ክትክደንያ ከም ዘለክስ ኣይተረዳእክን? እወ፣ ደሓራይ ደኣ ተረዲኡኒ እባ፣ ደቂሰ ማለት እዩ። እቲ መሳርዕ ምስ ወሰዱኒ ጽባሒቱ ሓንቲ ጎረቤትና እንዳ ኣቦይ ጊደሚካኤል ዝበሃሉ ነይሮም፣ ጓሎም ገነት ትበሃል ኣብኡ ትርእየኒ ማለት እዩ። እውይ ኢላ ሰንቢዳ። ነይረን ምሽ ክዳነን ዘይቅያር ዝኣበያ፣ ጨጉረን ምቑራጽ ዝኣበያ። እወ፣ እወ፣ ዝክርኪ? እወ፣ እወ፣ ኣይንጋደል ኢና ድበላ ነይረን፣ እወ። እወ፣ ንሳ ካብአን እያ ነይራ። ተኽለ ዓደን መፂኡ ኣኼባ ዝገበረለን ገለ ዝክርዮ? ኣይዝክሮን እየ፣ ግን ንሳተን ሲ ኣብ ከረን፣ ኣይ ቲንክ ጴጥሮስ ሰሎሞን ይመስለኒ ስፒች ገይሩ ገለ መለ ኤክሳይት ምስ ገበሮም ሽዑ ሰዓቡኒ ኢሉ፣ ሰዓቡኒ ዶ ትዝክርዮ ትወዲ? ሰዓቡኒ ኢሉ፣ ሓፍቱ ከማን ሰዓቡኒ ትበሃል ነይራ ምሳና። ሰዓቡኒ ኢሉ ደይቡ ናብተን ኢንትረታት ቀሪቦሞም ዝነበሩ። ኩሎም ሽዑ ተሃንዲዶም ደይቦም ማለት እዩ። ሽዑ እዚኣተን ኣብ ሳሕል ምስ በፅሓ ተጣይሰን፣ ተጣይሰን ኣይንብልን ኢና ኢለን። ሽዑ ካብአን እያ ነይራ። ሪሊ ምስ ኣበለትኒ፣ ውይ ኢላ ሰቢላ። እንታይ ደኣ? እንታይ ትገብሪ መፂእኺ ደኣ? ኢላትኒ። ጋደል። ታዕሊም ምስ ኩሉ ሕፅረታቱ እሞ ኸዓ ደቂ ኣንስትዮ ኾይንካ፣ ነቲ ዝገጥመካ ኩሉ ኣካላውን ኣእምራውን ሃልኪ፣ እቲ ዝያዳ ዘምርሮ ናብ ሰማያዊ ሕጊ ዝጸረየ፣ ንምዝማድ ቦታ ዘይገድፍ ተሪር መምርሒታት እዩ። ኣምባሳደር ሕብረት ከመይ ሰጊራቶ? ተሸይለለ ኣበይ እዩ ዝኽየድ ገለ ተበልኮን፣ ንሕና ይበል ፍቓድ ክንሓትት ኢለናኒ ማለት እዩ። ናይ ምንታይ ፍቓድ ደኣ ኢለ ኸዓ፣ ንምሻት ደኣ እንታይ ፍቓዱ ኢለ ሓሲበ ማለት እዩ። ደሓር ከይድና ፍቂድና ማለት እዩ። ከይድና ሸይንና ምስ ተመለስና፣ ንሕና ይበል ክንነግር መፂና ኢልና። ዝገደደ መፂና ኢልና ከዓ ትነግር። ኩሉ ድምፅና ነይሩ ማለት እዩ። ባት ወላ ሓንቲ ኩሉ ትለምዶ ኢኻ። ኣነ ግዳ ፅቡቅ ነይረ፣ ሽዳ ነይሩኒ፣ ከንደይ ነይረን ምሳና መሳኪን፣ ጥራሕ እግረን እሾኽ ገለ መለ ምሻለኪ፣ ምግብና ክትኮን ከለኻ ጫማኻ ልመናኻ ገለ ምሻለኪ፣ እቲ ኮንጎ ገለ መለ ሽዑ ሽዑ ይመፀና። ዳሕራይ ይመፅኡ እቲ ኮንጎ፣ ዳሕር ዳርጋ ግራጁዌት ክንገብር ምስ ቀረብና ይመፅኡ ኮንጎ። ብሃንደበት ዝመፃ ምስ ናይ ታኩአን፣ ታኩ ኣልተአን ወይ ዝኾነ ናይ ከተማ ጫማ ገይረን እየን መፅአን። ብጥራሕ እግረን ተዓሊመን መሳኪን ደቂ ከተማ። ሕጂ ሸዓ ዝከረኪ ናብ ኣስመራ እዚኦም በለስ ኣብዩ ገለ መለ ሓንቲ እግሮም ጫማ ገይሮም ሓንቲ እግሮም ኣብቲ እንድሕር ተበቲኻቶም እንታይ ገብሩ? እዚኣቶም ሲ እንታይ እዮም ሓንቲ እግሮም ጥራይ እንታይ ክጠቕሞም እዩ ገለ ምሽ ኣይርድአካን። እዎ። ኣብኡ ግን ተረዲእኒ እንታይ ከም ምዃኑ ከም ዝገብሩ ነው። መርገፂ እዩ ዝኾነካ ተረዲእክ ዶ? ገለ ነገር እሾኽ ገለ ገለ ተልዩ ሲ እታ ሓንቲ እግሪ ጫማ መርገፂ ትኾነካ። ሶ እቲአን ክኸዳ ከለዋ ንሕና ምግብና ክንከውን ከለና እተን ጫማ ዝነበራና ጫማ ዘይነበረን ወላ ሓንቲ እግሪ እዩ ዝልምና። ሓንቲ እግሪ ጫማ ንመርገፂ ነታ እሾኽ ትኹን ነታ እሾኽ። ረመፅ። እዎ፣ ምኽንያቱ ሲ ዕንጨይቲ ክኣርያ ገለ ክኸዳ ከለዋ ሲ መርገፂ ይኾነን። ስቕ ምግብና ክትኮን ከለዋ ጫማ ተለቅሐን ማለት እዩ። ከምዚ ነይሩ እቲ ህይወት። ከምዚ ሽዑ ከማኻ ዓይነት ትምህርቲ ዘለወን ገለ ንኡስ ቡርጇ እናበልካ ነቕፌታ ገለ ነይሩ እንድዩ? ኮሚታት ኣጋጢሙክ ዶ ኣምባሳደር ሕብረት? ኣብ ታዕሊም ከለኹ? እዎ፣ ኣብ ታዕሊም። ኖ፣ ኖ፣ ኣነ፣ ቀልጢፉ ተረዲኡኒ እቲ ነገር። ማለት ሲ ኣፍክ እንድሕር ሒዝክ ሲ ገለ ነገር ክመፀካ ከም ዘይክእል። ምኽንያቱ ብሓደ ክልተ ሰብ ኢኻ ትመሃር። ዘረባ ዘቀባብላ ምስቶም መራሕቲ መሳርዕ ቀርባ ገለ ነይረን። ሓንቲ ንኣብነት ህይወት ትበሃል ነይራ፣ ምሳና ጓል ሰውራ እዮም ዝብልዋ። እሳ ካብቶም ከምኡ ዓይነት እያ ነይራ። ሕጂ ሓንቲ ኸዓ ነይራ ምልእተ ትበሃል ምስክነይቲ ጓል ዛግር እያ። እዛ ምልእተ እንታይ ሽግር ነይርዋ መስለኪ? ናይ ዕላል ሽግር ነይርዋ። ከይዳ ናብዚ ትዕልም ዝገሊኡ፣ ድሓር ናብቲ ገለ ትብል፣ ድሓር ናብቲ ገለ ትብል። ሽዑ ናይ ነቐፌታ ክመፅእ ከሎ ኣብዚኣ ሞ ምልእተ ንዓይ ከምዚ ኢላትኒ ገለ መለ ገለ መለ ጭብጭብ የብልዋ ማለት እዩ። ኣብዚኣ ሞ ንዓይ ከዓ ከምዚ ኢላትኒ። እቲ ከምኡ ኢልካ ነቲ ሰብ ምጭፍጫፍ ሲ ከም ሰውራውነት ስለ ዝርድኦ ዝነበረ እቲ ዓላማ ከምኡ ገይሮም ስለ ዘረድእወን ከምኡ ገብርዋ። እቲ ነገር ባህሪኣ እዩ፣ ክትቅይሮ ኣይትኽእልን እያ ምስክነይቲ። ዕንጨይቲ ምፋር ምግብና ኸ ኣይከበደክን ኣምባሳደር ሕብረት? እታ ድበርትዐት ስስ እያ ነይራ። ምግብና መጀመርያ፣ እቲ መጀመርያ ኩሉ ሰብ ከይመፀ ከሎ ተሓዚት መርፍእ ዝበሃል ነይሩ። ከምዚ መራሕ መስርዕ ኣይኮነትን፣ ተሓዚት መርፍእ እዮም ዝብሉ። መርፍእ መርፍእ። ፈትሊ፣ መርፍእ ፈትሊ ሞዴስ ትሕዝ። እወ፣ ከምኡ ኢምፖርታንት ስለ ዝኾነ ተሓዚት መርፍእ ይገብሩልካ ማለት እዩ፣ እቲ መስርዕካ። ግዜ ኣፍሪኒ ትበሃል ጓል ኣተከለሻ ገለ እያ መስለኒ። ንሳ ሕጂ ምግብና ተውፀካ። ሕጂ ኣነ ብለካ ከምዛ ዝበልኩ እንጀራ ስንኪተ ይክእል፣ ቅጫ ስንኪተ ይክእል፣ እንታይ ክገብር ኢለ ዓቕለይ ከይብኒ ነዛ ፍሮይኒ ይኸዳ ማለት እዩ። ፍሮይኒ ኢለ በጃ ክግዳ ምስ ትኽእል ኣጣምርኒ፣ ምኽንያቱ ኣነስ ኣይክእልን እየ ሰንኪተ ብላ ማለት እዩ። ማንታ ሕዝ ኣቢላ፣ በጊዕ ድዩ ጤል ሓሪዱ ዝተማሃረ እኮ የለን፣ ኩላና ኣይንኽእልን ኢና ትብሊ ማለት እዩ። እዚ እንታይ ደኣ ዝገብሮ ኢለ ተጨኒቐ፣ ካብ ኣጋጣሚ እታ ዝበፅሐትንስ ፀጋ ትበሃል ምስኪን ጥዕይቲ ጓል በፂሓትኒ ማለት እዩ። ግን ዝሕልቲ፣ ዝሕልቲ። ሕጂ ኣነ ዘይክእል፣ ንሳ ዝሕልቲ። ስንክት ገለ መለ፣ እቲ ራህባ መክሰንከቲ ድማኒ ቀዳድ መዳድ እዩ፣ ብክሳይ ብጨርቂ ማይ እንዳጠቀኺ ዲኺ ገለ መለ ክትሓስብዮ ኣለኪ። ሃንዛ እንዲና ንሰርሕ ነርና። ሕጂ ቀዳማይ ነገር ቅጫ ክስንክት ኣለኪ። ነፍሲ ወከፍ 50 ሰብ ኣብ እቲ መስርዕ ዘሎ ንቀቅጭኦም ክስንክትሎም ኣለኪ። ድሓር ሃንዛ ከዓ ተፈትፊትካ ዝብላዕ ክሰርሕ ኣለካ። ሽኦም ለይቲ ኢደይ እንዳሓረርኩ ይርስዖ ጭቃ ምሽ ኣለኪ፣ እቲ መጎጎ ሒዞ ገለ መለ። እቲ መጎጎ ኸ እምኒ እዩ፣ ኣብ መንጎ ስበር ገለ መለ ኸ ኣሎ፣ ናቱ ሽግር ከኣ ነይርዎ። እወ፣ ኣብቲ ጎቦ ከይድካ ተምጽኦ ተነጺሉ እምኒ ገለ መለ። ምሸት ሰዓት 6 ዝጀመርና ሲ፣ ንግሆ ተዓለምቲ ክመጹ ከለዉ፣ ዓወት ንሓፋሽ ክብሉ ከለዉ ይውድእ ንጸጋ። ግን ጸጋ እንታይ እቲኣ ነይራ? ትሕግዘኒ ነይራ ማለት። ሓንቲ ካልእ ከዓ ቅዱሳን ነይራ፣ ቅዱሳን ትበሃል ነይራ ከዓኒ ቅጫ፣ ኮንሲስተንሲ ናይ ቅጫ ምሽ ኣለኪ፣ ከመይ ጌርካ ተብክዖ፣ ከመይ ጌርካ እቲ ቅጥነቱን ሕፍሰቱን ምሽ ኣለኪ። እወ። እሳ ከዓ፣ እሳ ክልተ ነገር ምሂራትኒ፣ ናይ ቅጫን ሓደ ከዓ ዕንጨይቲ ከመይ ጌርካ ከም ትጠምር። ኣይተቐጻዕክን ኣብ ታዕሊም ኣምባሳደር ሕብረት? ኣይተቐጻዕኩን። ምኽንያቱ ከምዛ ዝበልኩኺ መልሓሰይ ክብቲ እያ ነይራ። ኣይዛረብ፣ ገለ ይብል። ማለተይ ሲ ምስ ሰብ ኣዕሊለ ከምዚ ዶ፣ ከምቲ ዶ፣ ኮምፕሌን ዝኾነ ዘለኒ ገለ ኣይዛረብ። ከማን ድሕር ኮንኪ nobody can touch you። እሳ ተረዲኣትኒ ቀልጢፋ። ኣነ ቁሩብ ኢለ ከዓ ፍርዝን ዝበልኩ ስለ ዝበልኩ ኣብተን ካልኦት። ጸባይኪ ጠቒማትኪ ሕብረት እምበር፣ ዝኾነ እወ፣ ጉድለት ረኺቦምሲ ክቐጽዑኽስ ይኽእሉ ነይሮም። ኣብ ታዕሊም ከይተቐጻዕኪ እንተሓሊፍኪ ዕድለኛ ኸ ማለት እዩ። ንፍዕቲ ኢኺ። እንታይ ይመስለኪ፣ እቲ ዕንጨይቲ ንኣብነት ከምጽእ ከለኹ ሲ ይፍትን ነይረ። ብክእለተይ ሲ ወላ ሓንጎጠጥ እናበልኩ እናወደቐኒ ኢለ ተማዊተስ የምጽእ ነይረ ዕንጨይቲ። ተረዲእኪ? ሓደ መዓልቲ ከማን ይዝከረኒ፣ ኣነን ሃና ሰለሙን ትፈልጥያ ዶ? ሓፍቲ ጴጥሮስ ሰለሙን ዶ? እወ። እወ፣ ሕጂ እወ። ኣነ ካልኣይ መስርዕ፣ እሳ ቀዳማይ መስርዕ ገለ ኢና ነይርና መስለኒ። ሕጂ ንኸይድ ዕንጨይቲ እቲአን ደቂ ገጠር ጥዋዕ፣ ጥዋዕ፣ ጥዋዕ ዝብላ ኣብቲ ጎቦ ምሽ ብሓንሳእ ትበጽሕ፣ ቀልጢፈን እየን ዘለልዮ እቲ ዕንጨይቲ ዝነቐጸ። ሪ፣ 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 ሪ ኣቢለን ንሰን ይምለሳ። ንሕና ሕጂ ንተሓላለፍ ድረስ ይኸውን፣ ከምኡ ክንብል ሲ ጎቦ ላዕሊ ደይና ማለት እዩ። ኣነ ንሳ ጸልሚቱና፣ ኣብኡ ከለናስ ጸልሚቱ። ደሓር ከዓ ግመ ኮይኑ። ሕጂ ወላ ኢሎም ናብቲ ታሕቲ ኮይኖም ላምፓዲና ከም ገይሮም ኣይንወርድን። ንሶም ኣብ ታሕቲ ሓዲሮም፣ ንሕና ኣብቲ ጎቦ ሓዲርና። ዳሕራይ ንጽባሒቱ ወሪድና ማለት እዩ። ግን ኣይቀጽዑናን፣ ዕንጨይቲ ሒዝና ወሪድና ነው። ኣረኺብክን? እወ፣ ማለት እዩ። ተማዊትና፣ ተማዊትና ሲ ሒዝና ሸተተት እንዳበልና ወሪድና። ሃና ከዓኒ ኮንጎ ይነበራን፣ ከምዚ ገጂ ነይርዋ ምስክነይቲ። ግጥ ተብለት ሸተት የብላ ቀስ ኢልና ወሪድና ማለት እዩ። ንጽባሒቱ ጽቡቅ፣ ብርህ ጽቡቅ ምስ በለ። ቀጠልያ ክዳን ከም ዝነበራ ግን እዝክራ ናይ ሚሊታሪ። እወ፣ ነይርዋ ኸውን እዩ ስጋ። ኣብዚ በቃ። እታ ጫማኣ ግን እዚ ዶጅ ስለ ዝነበረ ሲ ምስ ታዕሊም ሓቂቑ እቲ ታሕቱ። ተረዲእኪ? እወ። ሸተት የብለካ ማለት እዩ። ኤኒወይ፣ ከምኡ ጌርና፣ ምሳና ሓደ ግዜ ኣብ ጎቦ ሓዲርና ማለት እዩ። ስውእቲ ሃና እወ፣ ሰሎሙን። እወ፣ ስውእቲ ሃና ሰሎሙን፣ እወ። መስሓቕ እያ ነይራ ሃና። ብጣዕሚ ፍትወካ እንዳበለ ሓደ ግዜ ከዓ ምስኣ እንታይ ኮይና መስለኪ? ክትሕጸብ ከለኻ ሲ፣ ምስ ኣብቲ ውሕጅ ከይዶም ተሓጸባ እዮም ዝብሉኻ ናብቲ መስርዕ። ንሕና ከዓ ኣነን ሃናን ከዓ፣ ዋ፣ ኣብዚ ሰበብ ኣለዎ። ገለ መለ እንዳበልና ኒዮ ከይድና ማለት እዩ። ርሑቕ ከይድና ተሓጺብና ክንመጽእ ተሰሪዑ ኩሉ ሰብ ተጸቢና ማለት እዩ። ሽዑ እቲ ዝነበረ መራሕ መስርዕ፣ ሰብ ክትጸርያ ደሊኽን ገለ መለ ኢሉ ዋርድ ኣቢሉና ብለኪ፣ ቅጥ ኣቢልና። ሽዑ እውን ኣይቀጽዐናን ኣጋጣሚ። ቁሩብሲ ሓለፋ ትግበረልክን ነይራ እያ ኣምባሳደር ሕብረት። ምሽ ዶ? ኣጋጣሚ ወይ ጥዑይ መራሕ መስርዕ ኣብ ሳልሳይ ሓይሊ ኢኺ ነይርኪ ከም ዝዝክሮ ዘለኹ። ንሃና ጸቢቐ ዝክራ እየ፣ ኣብ ሓደ ሓይሊ ኢና ነይርና። እስኺ እውን እወ፣ ግን ኣብ ሓደ ጋንታ ኣይነበርናን ከም ዝርድኣኒ። ተጋዳላይ መራሕ መስርዕ ዝነበረ፣ ኣብዚኣ መኽባእቲ እያ፣ ክፍሊ ታዕሊም ማለት መኽባእቲ እያ፣ ክትደግማ ኢኽን ኣይትሓልፋን ኢኽን ይብለና ነይሩ። የፈራርሐና ነይሩ ምስኪን። ዳሕራይ ከማን ፓራላይዝ ኮይኑ ርእየ ይባላል። እዚ ድምፂ ራድዮ ኤረና እዩ። 40 ዓመት እየ ንድሕሪት መሊሰኪ፣ 43 ዓመት ማለት እዩ ዳርጋ። ካብ 78 ሕጂ 2021 ኢና ዘለና። ገድሊ ድሕሪኡ ከምቲ ተጸበኽዮ ዶ ጸኒሐኪ? ኖ፣ ኖ፣ ከም ተጸበኾ ኣይጸንሐኒ። ከም ዝብለክሲ ብፍላይ ድማኒ ኣብቲ ናይ ፖለቲካዊ ትምህርቲ ገለ መለሲ ናጽነት ናይ ምሕሳብን ናይ ዝተፈላለየ ርእይቶ ምህላውን ከም ዘየለ ማለት ቀልጢፉ ተረዲኡኒ ማለት እዩ። ኣብቲ መጀመርያ መጓዓዝያ ተወዲሰ እየ ምሽ ኢለኪ፣ ሽዑ ኣብኡ ዝኾነ ፖለቲካዊ ትምህርቲ ክምህሩኻ ከለዉ ዝመስለካ ምሽ ትዛረብ እዋ። ይስንብዱ፣ ይስንብዱ። ላይክ፣ ንኣብነትሲ፣ ብዛዕባ ምዕራባዊ ባህሊ ነይራ ሓንቲ መዓልቲ ርእስቲ። ምዕራባዊ ባህሊ ገለ መለ ገለ ይዛረቡ ነይሮም። ነዚ ምዕራባዊ ባህሊስ በቃ ጭፍጭፍ ኣቢሎሞ በቃ። ሕጂ ኣነ ኸዓ ዋ፣ ምዕራባዊ ባህሊ እኮ ኩሉ ሕማቕ ማለት ኣይኮነን። ምዕራባዊ ባህሊ ጽቡቕ ኣለዎ፣ ሕማቕ ኣለዎ። ስለዚ ነቲ ጽቡቕ ትወስዶ፣ ነቲ ሕማቕ ትገድፎ። ናና ኸዓ ከምኡ። ናና ባህሊ ኸዓ ጽቡቕን ሕማቕን ክህልዎ ይኽእል። ነቲ ጽቡቕ ዓቂብካ ነቲ ሕማቕ ከዓ ተወግዶ፣ ገለ መለ ኢለ ማለት እዩ። ኩሎም ሲ ከምዚ ምሽ ኣለክ ፍሪዝ ገይሮም ገለ ዓይነት። ዋ፣ እንታይ ጉዱ ገለ። ንምዕራባዊ ባህሊ ትጣበቕ ተጋዳሊት ተረኺባ ኣብ ሳሕል። ምክንያቱ ፍሪደም ዘሎ መሲሉኒ ኣነ እንታይ ርእይቶ እኮ እዩ፣ ናተይ ርእይቶ እዩ። መስመር ከም ዘሎ በቲ ላይን፣ ፓርቲ ላይን በቲ ዝተባህለካ ጥራይ ክትከይድ ከም ዘለካ ገለ መለሲ ኣይፈልጥን እየ ነይረ ማለት እዩ። ቤት ጽሕፈት ስለ ዝኾንኪ ከማን ደሓን ኮንኪ እምበር ኣብ ካልእሲ መዳፍዕ ምተደብደበኪ ነይሩ። ኣብቲ ተራ ተጋደልቲ ዝነበርዎ ተትነብሪ ካብኡ ምገደደ። ምገደደ። ሕጂ ወላ ሓንቲ፣ ወላ ሓንቲ ከይበሉኒ ሽዕኡ። ዳሕራይ መዓልቲ፣ ካልኣይቲ መዓልቲ ከዓኒ ብዛዕባ ማሕበር ደቂ ኣንስትዮ ገለ ከዓኒ መፂኡ ዘረባ። ተጋደልቲ እኮ ኣባላት ማሕበር ደቂ ኣንስትዮ ክኾና ኣለወን ገለ ኢለ ከዓ ሽዑ ማለት እዩ። ቻይና ሼክስ ዘ ወርልድ፣ ፋንሽን ገለ መለ ዝበሃል መፅሓፍቲ ኣንቢበ እየ መፂአ። ከምኡ ኢለ ማለት እዩ። ቦኣ ሽዑ ሰንቢዶም ከዓኒ በቃ እቲ መራሕ መስርዕና ዝነበረ ርእሶም እዩ ዝበሃል። ድሓን እዚ ሕቶ ክነሕልፎ ኢና ኢሉ ናብ ቢትወደድ ኣሕሊፍዎ ማለት እዩ። ቢትወደድ እዩ ነይሩ ሓላፊኹም መጓዓዝያ ሽዑ? ናይ መጓዓዝያ ሽዑ ቢትወደድ እዩ ነይሩ። ሽዑ መልሲ መፂኡ ማለት እዩ። ኖ፣ ኖ፣ ኣይከኣልን እዩ ገለ ዝብል መልሲ መፂኡኒ ማለት እዩ። እዚአን ክልተ ኢንሲደንት ማለት እዩ። ኣብ መጓዓዝያ ከለኹ ድሓር ኣበይ ከይድ? ክፍሊ ገንዘብ ተመዲበ ከዓ ከይድ ማለት እዩ። ኣብ ክፍሊ ገንዘብ ከዓኒ ኣብ ከምኡ ፖለቲካዊ ክትዕ ገለታት ገለ ነይሩ። ኮሚኒስት ማኒፌስት እያ ነይራ እታ ትንበብ ዝነበረት መፅሓፍ ዲስካሽን። ሶ ኣነ ዝተፈለየ ርእይቶ ነይሩ። ሕጂ እኳ እቲ ርእይቶ እንታይ ምዃኑ ኣይዝከረንን፣ ግን ኩሎም ሒዞምኒ፣ ኩሎም። ወላ ኣልማዝ ልጃም ነይራ፣ ኣልማዝ ልጃም ሲ ምሳይ እያ ፅብቕ ዝፈልጣ ገለ መለ ገለ እያ፣ ኖ፣ ቅድሚት እያ እዚኣ ከምኡ ኮይና ገለ። ኩሎም ሲ ኖ፣ ከምዚ ገለ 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 ኢሎም ክሳይ ገይሮምኒ ማለት እዩ። ሽዑ ኣብዚኣ ርእይቶኻ የላን ማለት እዩ። ምድጋም ጥራይ እያ ማለት እዩ። ፖለቲካ የንብቡልኪ፣ ትሰምዕያ፣ እወ ኢልኪ እታ ዝተባህለት ትደግምያ። ወይ ከዓ ወይ ድማ ገለ መለ እንዳበሉ ይደግሙ ነይሮም። ኣብኡ ካድራት ድዮም ወላ ኣባላት ፓርቲ ድዮም ኣይፈልጥን እየ። ነታ ዘረባ ስምዕዋ ምሽ፣ the whole thing ይደግምዋ፣ ወይ ከዓ ወይ ድማ ኢሎም ከዓ መሊሶም ይደግምዋ። ካብኡ ክሳይ ግዲፍ ጀሚረ ማለት እዩ። ኣቋሪፀ ዘረባ፣ ፓርቲሲፔሽን ኣቋሪፀ ገዲፈዮ። ተዘይገዲዶምስ ኣይሳተፍን እየ ነይረ። ብሕብረት እንታይ ገለ እንተዘይሎምኒ ገዲፈዮ ምስታፍ ማለት እዩ። ቀልጢፍኪ ምስ ኣምባሳደር ሃይለ መንቆርዮስ ሓዳር ጌርኪ፣ ዝምድና ጌርኪ፣ ቆልዓ እውን ወሊድኪ። እወ። ምስ ኣምባሳደር ሃይለ መንቆርዮስ ሓዳር ምግባርኪ፣ እቲ ባህርያት ናይቲ ሰውራ፣ ነቲ ሰውራ ክትርድእዮ ሓጊዙኪ ዶ? ሳይለሲ ነፃ ኮይንና ብዛዕባ እቲ ሰውራ ድሌትና ነዕልል ነርና፣ ምሻለኪ? ያ፣ ግን ንኣብነት ናይ ኣባል ናይ ፓርቲ ፈፂሙ ይነገረኒ። ናይ ፓርቲ ዝበሃል ከም ዘሎ ገለ መለ። ኣነ ኣብቲ በቲ ነቐፌታ፣ ኣካይዳ ናይቲ ነቐፌታ ገለ ክሪኦ ከለኹ ተወዲቦም ከም ዝመፁ፣ መን ከም ዝንቀፍ፣ መን እንታይ ከም ዝብል ገለ መለ ይርደአኒ ነይሩ። ግን ፓርቲ ከም ዝነበረ ኣይፈልጥን ነይረ ንኣብነት። ክሳብ 94 እውን ኣይፈለጥኩን ኢልክኒ ትማሊ ክነዕልል ከለና። እወ፣ ክሳብ 94 ኣይፈለጥኩን። ግን ካልእ ገለ ግን ኮምፕሌን ዘለኒ ኩሉ ገለ መለ ኣነስ ንዕኡ ዝነግሮ፣ ንሱ ከዓ ከረድአኒ ይፍትን። ኣብ ገሊኡ ንሰማማዕ፣ ኣብ ገሊኡ ኣይንሰማማዕን። ካብ ዝሓይሽ ክኸውን ኣይክእልን እዩ ዝብል ይብለኒ። ምሻለኪ እቲ ሰውራ እኮ ዘይርደአኒ ኣይኮነን፣ ግን ኣይሕጎሰሉን እየ ነይረ እቲ ዝነበረ ኣገባብ ማለት እዩ። ኣትሊስት ነብሰይሲ እታ ሓንቲ ክገብራ ዝኸኣልኩሲ ነብሰይሲ ክጥቀሙለይ ከም ዘይክእሉ፣ ንዓይ ተጠቒሞም ንኻልእ ከጥቅዑ፣ ምሻለኪ ንክስቶ ከምዚ በልዮ፣ ከምዚ ኢልኪ ንቕፍዮ፣ ተወዲቦም እዮም ዝመፁ። ከምኡሲ ኣይገበርኩን። ቢኮዝ ሕልናይ እንድሕሪ ሸይጠያሲ፣ I cannot be the person I am። ኣነ ክኸውን ኣይክእልን እየ። ኣነ እንድሕሪ ንኽጠመኒ፣ ንኽብለኒ፣ ንኽሽየም፣ ገለ ኢለ ነዚ ከምዚ በልዮ፣ ነቲ ከምቲ በልዮ፣ ነቲ ከምዚ ግበርዮ፣ እዚ ቅቡል ኣይኮነን ነይሩ ንዓይ። ዋላ ይፈልጥ እየ፣ ምክንያቱ ኣነ ኣብቲ ናይ ጸብጻብ እየ ዝሰርሕ። እንታይ ኢሎም ከም ዝግምግምዎ ንሰብ ይፈልጥ እየ። ማእከላይ መርገጺ ዘለዎ፣ ዝንቡል እዩ፣ እዚ ዶ፣ ከደ ዶ ዝበሃል ኣሎ። ተረዲእኪ? ከምኡ ከም ዝበሃል ይፈልጥ እየ። But I didn't care. So what? ሕልናይ ድዩ ዝሕሸኒ ዋላስ ኣነ መታን ንዓይ ክጥዕመኒ ኢለ ነዚ ከም ዝበልዮ፣ ነቲ ከም ትበልዮ? ኣካል ናይቲ ሲስተም እንተዘይኮይንካ፣ ናይቲ ሽዑ ዝነበረ ሲስተም ዝወርደካ መጥቃዕትታት፣ ነቐፌታታት ነይሩ እዩ። ተኣኪቦም ይነቕፉኻ። ጠቅም ዘይጠቅም ነቐፌታ ከም ሓደ ዓቢ ጉዳይ ኮይኑ ተራቢሑ ይመጽእ፣ ወይ ናብ ጌጋ ከም ትኣቱ ዝኾነ ፕሮቮክ ነገር ገብሩኻ እሞ፣ ከምኡ ነይሩ እንድዩ? ከምኡታት ኣጋጢሙኪ ዶ እስኺ? እቲ ቡርዥዋ እንድሕር ኮንክስ ኩሉ ወዮ እዩ። እንድሕር ርእይቶ ሂብኪ፣ እዚ ከምዚ ደልዩ፣ ፖፑላሪቲ ደልዩ ዶ፣ ገለ መለ ዶ፣ ከምዚ ዶ ኢሎም የጥቅዑኺ ማለት እዩ። ተረዲእኪ ዶ? እንድሕር ዘይጌርኪ ከዓ፣ እዋ ክእለት ዘለዎ፣ ክምህር ኣይደልን እዩ፣ ገለ መለ ገለ ኢሎም ከዓ የነቕፉኺ ማለት እዩ። ሓንቲ እታ ተነቐፉለይ ከማይ ሕብረትሲ ክእለት ከለዋሲ ክትምህር ኣይትደልን እያ ዶ፣ ፖለቲካ ከምዚ ክትገብር ኣይትደልን እያ ዶ፣ ገለ ኢሎም ሓንቲ ነቒፎምኒ ብኣኣ ማለት እዩ። ካልኣይቲ ነቐፌታ ዝመፀትኒ ከዓ ብናይ ጓለይ ማለት እዩ። ሰላም ጓላ ድሓን ቆልዓ ዶ፣ ከምዚ ኢላ ዶ፣ እንቋቑሖ ሃብኒ ኢላ ዶ፣ ከምዚ ገይራ ዶ፣ ምሽለኪ ዘይጠቅም ነገራት እዩ ኢሎም ነቒፎም ይፈልጡ። ካልእ ነቐፌታ ግን ረኺቦም ኣይፈልጡን። ምክንያቱ ብስርሐይ ስርሐይ ሰጥ ኣቢለ ስለ ዝሰርሕ ዝነበርኩ they can't come። ብኣፈይ ስለ ዘይዛረብ፣ ንሰብ ከይደ ከምዚ ዶ፣ ክስቶ ከምዚ ዶ፣ ገለ ዝብል ዘረባ ምልኻዕ ስለ ዘይብለይ፣ ብኡ ከዓ ክመፁኒ ኣይከኣሉን። እዚአን ክልተ ነቐፌታት ግን ተነቒፈ ኣለኹ ኣብ ክፍሊ ገንዘብ ከለኹ ማለት እዩ። እታ ሓንቲ ብናይ ጓለይ፣ ንጓለይ ስለ ዘፍቀርኩሲ፣ ያኢ ገበን ኮይኑ። እታ ሓንቲ ከዓ ብናይ ኣብ ፖለቲካ ዘይምስታፍ፣ ኣብኡ ስቕ ኢለ፣ ስቕ እየ ዝብል ነይረ። እዚ ድምፂ ራድዮ ኤረና እዩ። ኣምባሳደር ሕብረት፣ እስከ ብዛዕባ እቲ ገድሊ ኣብ 78 ንስኺ ዘርከብክሉ፣ እቲ ሰውራ ብዓቢኡ ደስ ዝብለኪ ነገር፣ ሕጂ እቲ ዘሕለፍክዮ ደስ ዘይብለኪ ነገር ኢና ክንጠቅስ ጸኒሕና እሞ፣ እቲ ደስ ዝብለኪ ነገር ወይ ዘሐጉሰኪ ነገር ኣብቲ ሰውራ እስከ ገለ ጥቀስለይ። ዘሐጉሰኒ ነገር፣ እቲ ናይ ተጋደልቲ ሓልዮት ነንሕድሕድካ፣ ላይክ፣ ኣነ ክስዋእ ንስኻ ጽናሕ፣ ሰልፍለስነስ ዝነበረ ኩሉ እዚታት የሐጉሰኒ ማለት እዩ። ንኣብነት ኣብ ሕክምና ዝነበሩ ተጋደልቲ ተሪኦስ ለይትን መዓልትን እዮም ዝሰርሑ ነይሮም ነቲ ነብስኻ ድሕነት። ኣብ ቤት ትምህርቲ ሰውራ ዝነበራ ኣለይቲ ለይትን መዓልትን ይሰርሓ ነይረን፣ እተን ቆልዑት ክኣልያ። እቲ ሶሻል ላይፍ ገለ መለ ኩሉ ንሱታት የሐጉሰካ። ሳክሪፋይስ፣ እቲ ብሩህ መጻኢ ንክመጽእሲ እቲ ዝገብርዎ ዝነበረ ሳክሪፋይስ እቲ ተጋዳላይሲ ዘኹርዕን ዘሐጉስን እዩ ነይሩ። እዚ ኩሉ ተጻዊሩ ከይድ ነይሩ ተጋዳላይ። እዚ ኩሉ ተጻዊሩሲ ክጋደል ከኣ ክሃድም ኢሉ ከማን ኣይሓስብን እዩ ነይሩ። ምግዳልኪ ከመይ ክትገልጽዮ ኣምባሳደር ሕብረት? ምግዳልና ኣጣዕሰና ዝብሉ ስለ ዝሰምዕሲ ናትኪ መልሲ ከኣ ክሰምዕ ምደለኹ። ምግዳለይ የጣዕሰኒ እኳ ኣይብልን እየ፣ ግንሲ እቲ ዝነበረኒ ተስፋን ኣስፒሬሽን ምሽ ኣለኪ ክኸውን እዩ፣ ኤርትራ ክትከውን እያ ኢለ ዝሓስቦ ዝነበርኩ ግን ከይኮነ ተሪፉ ጥራይ ዘይኮነስ ኮምፕሊትሊ ብኣንጻሩ ምሽ ኣለኪ ሃገረይሲ ዋ ክትምዕብል እያ፣ ክትብልጽግ እያ፣ ናጽነት ዘለዋ፣ ሓርነት ዘለዋ፣ ሓርነት ናጽነት ኣይኣክልን እዩ፣ ሓርነት እዩ እንዳበልና ኢና ምሽ ኣለኪ ንዴሞክራሲ፣ ንሓርነት፣ ንማዕርነት፣ ንፍትሒ ገለ ኢሎም እዮም ምሽ ኣጋዲሎም። ከምኡ ኮይኑሲ ሃገርናስ ኣብ ካልእ ደረጃ ትኸይድ እዩ ዝመስለኒ ነይሩ። ንሱ ዘይምዃኑስ ብጣዕሚ የጉህየኒ ማለት እዩ። እቲ ህዝቢ ኤርትራሲ እዚ ኩሉ ኣተስፊናዮሲ እሱ ዘይኮነስ፣ you know, it's like completely the opposite። ዘዝወለድዎም ናብ ውግእ፣ ዘዝወለድዎም ናብ ቤት ማእሰርቲ፣ ትምህርቲ የብሎም። ንህዝቢ ኤርትራሲ ኣደንቂሩና፣ ኣድኪሙና፣ ኣሲሩና፣ ቀቲሉና፣ ኣብ ውግእ ኣወዲኡና። ሓንሳእ ዘይኮነስ ሕጂ ካልኣይ ግዜ፣ እሞ ኸዓ ሕጂ ብጉዳይና ዘይኮነስ ብጉዳይ ኢትዮጵያ፣ ንኢትዮጵያውያን ነምሓሩ፣ ናይ ኣምሓራ ኢምፔሪያሊዝም ክንቃለስ 30 ዓመት ኣጥፊእናስ፣ ሕጂ ኸዓስ ናይ ኣምሓራ ኢምፔሪያሊዝም ከነምጽእ ኣብ ኢትዮጵያ ከይድና ንሞት ኣለና። እዚሲ እንታይ ክትብልዮ ትኽእሊ? ወላ ብሕልምኻ ከማን ክትርእዮ ዘይትኽእል ነገር። ኖንዶ ብውነኺ ክትርእዮሲ ብሕልሚ ከማን ክትርእዮ ዘይትጽበዮ ነገር እዩ ኮይኑ ዝስምዐኒ ኣነ። ንናይ ኢትዮጵያ ልዕልነት፣ ንናይ ኣምሓሩ ልዕልነት፣ ንናይ ኣምሓሩ ኢምፔሪያሊዝም ከተምጽእ ክስታይ ምግባርሲ ብጣዕሚ የጉህየኒ። እቲ ቀዳማይ ጸላኢና ኩላህና ኢሳያስ ኣፈወርቅን መተሓባበርቱን ከም ዝኾነ እኳ ንፈልጥ እንተኾንና፣ ግን እዚ ሓደ ወዲ ኣሎ፣ ኣብ ሚኒሽሙ ኢንተርቪው ዝገበሮ ርኢኽያ ትኾንኪ፣ ዩኤል ኢንተርቪው ዝገበሮ ወዲ ስዒድ መሓመድ ዝበሃል ዘመደይ። ንሳሲ እንታይ ይብል መስለኪ? ጸላኢኻ ገዲፍካስ ጸላኢኻ ዝፈጠረልካ ጸላኢ ምጽላእ የጥፍአና ኣሎ። ሓንቲ ካብተን ክስታያት ዝብለን ማለት እዩ። ጸላእቲ ፈጢሮምልና ማለት እዩ። ተጋሩሲ ጸላእትና እዮም ኢሎም ፈጢሮምልና ማለት እዩ። ንሕና ኸዓ በቲ ንሶም ዝፈጠሩልና ንትግራይ ንጸልእ። ከመይ ኢልና ኢና ንትግራይ ንጸልእ? ኣምሓሩ ደይኮኑን 30 ዓመት ዝጨፍጨፉና፣ ኣዴታትና ዝሓረዱ፣ ብታንክ ዝረገጹና፣ እንድሕር ኣወዳዲርክዮ እቲ ትግራይ ገይሮምና ንብሎን እቲ ኣምሓሩ ዝገበሩናን እንተወዳዲርክዮሲ መወዳድርቲ ከማን የብሉን። ኣብ ርእሲኡ ኣምሓሩ ንትግራይ እንተወዲኦም ኣብይን ኢሳያስን እንድሕር ተዓዊቶም እሞ ተጋሩ እንድሕር ወዲኦም እሞ እንድሕሪ ተዓዊቶም፣ the next target መን እዩ? The next target ንሕና ኤሪትራውያን ብሓፈሻ፣ ትግርኛ ጥራይ ከማን ኣይኮነን፣ መታሕቱ ናይ ተርፎም እዩ። ንኹልና ኣጽኒቶም መሬትናን ሃገርናን ወሪሶም ሃገር ዘይብልና ከም ፓለስታይን ስደተኛታት ክገብሩና እዩ እቲ መደቦም። ባሕሮም ይሕዙ፣ ሃገርና ይወርሱ። እንታይ ትገብርዮም? ተወዲእና እኮ ኢና። ሕጂ እኮ እዚ ሰብ ኣይርድኦን እዩ ዘሎ እምበሪ መንእሰይ ኤርትራስ ኣብ ኢትዮጵያ ከይዱ ይውዳእ እኮ እዩ ዘሎ። ኣምባሳደር ሕብረት፣ ሕጂ ኣብ ኤርትራ ህግደፍ ድበሃል ውድብ እውን የለን። ሓደ ሰብ እዩ ድላዩ ድገብር፣ ፕረዚደንት ኢሳያስ እዩ ድላዩ ድገብር። እቶም ከምዚ ኸማይ ሕጽረት ፍልጠትና ዋላ እቲ ዕድል እውን ኣይነበረን። ኢሳያስ መን እዩ ክንፈልጦ ዕድል እውን ኣይነበረናን። ብኹሉ ነገር ናብኡ ዝበጽሕ ዓቕሚ እውን ኣይነበረናን። ዓቕሚ እውን እቲ ኣጋጣሚ። እስኺ ሰይቲ ኣምባሳደር ሃይለ መንቀርዮስ ከለኺ ንኢሳያስ ክትፈልጥዮን ኣተሓሳስብኡ ክትርድእዮን ኣብቲ ግዜ ገድሊ ዕድል ኣይረኸብክን? ዋ፣ ንኢሳያስ ኣተሓሳስብኡ ይርድአኒ ነይሩ። ዘለኩ ሕቶ ግን ሲ ብኸመይ ኢኻ እሞ ትቃለሶ? ሓደ ሲስተም የለን። እቲ ሲስተም ሲ ብጣዕሚ ፖሊስ ስቴት ስለ ዝኾነ ትገብሮ ነገር የብልካን። ፈሊጥካ ኣይፈሊጥካ ትገብሮ ነገር ኣይነበረን። ሓደ ኣብ ድሕሪ ገድሊ ከዓኒ ኢሳያስ ተፃዊቱልና እዩ። ምክንያቱ ቀስ ብቀስ፣ ቀስ ብቀስ፣ ቀስ ብቀስ፣ ፋሕ ፋሕ ገለ ሲ ብዝተፈላለየ ሜላታት ገይሩ ሲ ቁም ነገር ከም ዘይንገብር ገይሩና ማለት እዩ። ኣብ ሜዳ ደኣኒ ከተር ከም ምዃኑ ይርደአኒ ነይሩ። ምክንያቱ ዝጥቀመሉ ዝነበረ ሜላታት፣ ወላ እዚ ናይ ሰለስተ ዝያዳታት እዩ፣ ሰለስተ ዝያዳታት እዩ ዝገበሮ። ነቶም ሞሳ እዩ፣ ነቶም ተጋደልቲ ሆ ሆ ሆ ቢልካ፣ ነቶም ከም ዝነቕፉ ኣምሲልካ ገለ ገለ፣ ደሓር ሽዑ ናቱ ሽም እያ ትልዕል ማለት እዩ። ኤቭሪ ታይም ናቱ ሽም እያ ትልዕል። ዝኾነ ፖፑላሪቲ እንድሕር ረኺቡ ከዓ ከመይ ገይሩ ብኣ ከም ዘብሎ ከዓ ፈልጥ እዩ። ንሕና ጥራይ ኢና ንዕኡ ዘይንፈልጦ ነይርና፣ ግን ንሱስ ንዓናስ ይፈልጠና ነይሩ። ንሱ ሆምወርክ ገይሩ እዩ። ንሕና ግን እቲ ግቡእና ኣይገበርና። ሕጂ እውን ንሱ እዩ ሽግርና። ኣብታ ኣምባሳደር ከለኺ ንኣብነት ኣብቲ ዝለዓለ ናይ መንግስቲ ጽፍሒ ነርኪ፣ ኣምባሳደር ኣብ ሽወደን ነርኪ። ምስቲ መንግስቲ ሕጂ እውን ተመሳሲልኪ፣ እዚ ስልጣን እዚ ምሰኣንክዮን፣ ስለምንታይ ኺ ስጉምቲ ወሲድኪ ኣንጻር እቲ መንግስቲ ክትቃለሲ? ሕጂ እውን ብዓቕሚ ክትቃለሲ ከም ዘለኺ እየ ዝፈልጥ እሞ፣ እታ መወዳእታ ነዚ ዘለኪ ሓላፍነትን ስልጣንን ገዲፍኪ ኣብዚ ኣብ ፍትሒ ኣብ ምድላይ ግዜኺ ከተሕልፊ ዝወሰነኪ ምኽንያት እስከ ገለ እንተልዩ ንገርኒ። ወላ ኣብ ቅድሚ ኣምባሳደር ምዃነይ ውግእሲ ልክዕ ከም ዘይኮነስ ይርደአኒ ነይሩ። ምክንያቱ ንሕና ንእሽተይ ሃገር፣ ንዓና ዘዋፅአና ሽዑ ይኹን ወላ ሕጂ ወላ ኣት ኤኒ ታይም ኤርትራሲ ናይ ሰላም ፖሊሲ፣ ናይ ብሰላም ምስ ጎረባብትኻ ሰላም ጌርካ ናይ ፒስፉል ኮኤግዚስተንስ ዝኾነ ፖሊሲ ከም ዘዋፅአና እየ ዝርደአኒ ነይሩ። ኩናት ክፅሕተር ምዃኑ ምስ ተረድአኒ ግን ብጣዕሚ እየ ሰንቢደ ማለት እዩ። ምክንያቱ ኢትዮጵያ ኣብቲ ሽዑ እዋን 70 ሚልዮን ህዝቢ ነይርዋ። ኤርትራ ከዓ ወላ እኳ ሰንሰስ እንተዘይተገብረ ግምት ከም ዝበሃል 3.5 ሚልዮን ህዝቢ ነርና ይበሃል። ሶ እንድሕር እሱ ኮይኑ ሲ ከመይ ጌርካ እዛ ሓንቲ 3.5 ሚልዮን ህዝቢ ዘለዋ ሃገር ሲ ምስ 70 ሚልዮን ዘለዋ ህዝቢ ኮንቨንሽናል ዎር ትገብር? ኣነ ሚሊታሪ ሰብ ኣይኮንኩን፣ ግን ከም ማንም ለይ ፐርሰን ከማነይ ሲ ይርድአኒ። ዋ፣ ምስ ኢትዮጵያ ውግእ ገጢምካስ ክትስዕር ከም ዘይትኽእል። ምክንያቱ ንሳቶም ሰራዊት ክዕልሙን ወላ ኣብ ኩናት ክእትውን ሚልዮን እንድሕር ክእትዉ ኮይኖም ካብ ቀላይ ብጭልፋ ዝነከኸ ማለት እዩ። ንሕና ግን ኩላህና ኢና ንስለፍ ማለት እዩ። ምሁርና፣ ዘይምሁርና፣ ሓረስታይና፣ ንኣሽቱና፣ ዓበይትና፣ 350 እስካብ 500 ወላ ንበሎ ሽሕ እንድሕር ክተሰልፉ ኮንክሲ ኤቭሪ ፋሚሊ እዩ ኣፌክትድ ዝኸውን ማለት እዩ። ፅሉል እንተዘይኮይኑ ሲ ጥዑይ ሲ ኣብ ከምኡ ኩናት ክኣቱ ኣይክእልን እዩ። ሓደ መወዳእትኡ እውን እኮ ኣብ ምንታይ ድዩ ተፈቲሑ? ኣብ ጠረጴዛ ዶ ይኮነ ተፈቲሑ? ብመጀመሪኡ ኸ ኣብ ጠረጴዛ ክትፈትሖ ዘይትኽእል ሳልሳይ መንጎኛ ኣቲኻ? I was against it ካብ መጀመርያ እቲ ኩናት ብሓፈሻ። ግን ሓንሳእ ኩናት ምስ ኣተዋ ሃገር እካ እንታይ እሞ ክትገብር ትኽእል? ወላ ሓንቲ ክትገብር ስለ ዘይትኽእል ስቕ ኢለ ነይረ ማለት እዩ። ናይ ኣምባሳደራት ኣኼባ ነይሩኩም ዶ ብዛዕባ እቲ ጉዳይ ወይ ኣብቲ ዘለኹም ሃገር ነቶም ካልኦት ሃገራት ንኸተእምኑ ብዛዕባኡ ዝወሃበኩም ኣሳይመንት እንተነይሩ እስከ ገለ? ኣብኡ ምስተን ሃገራት ወይ ንስኻ ትፍትን ማለት እዩ። ትራኸብ፣ ከምዚ እኮ ገለ ኢልካ ከተረድእ ትፍትን። ግን ኣነ ኣብቲ ብፍላይ ኣብ ሽወደን እኳ ሞር ምስ ኢትዮጵያ እዩ ዝምድንኦም። ንዓና ብዙሕ ክስታይ ኣይገብሩናን እዮም ነይሮም ማለት እዩ። ዋላ ኖርዌይ ከዓኒ፣ ኖርዌይ እውን ክልቲኡ ይኮኑ ነይሮም። ምክንያቱ ኖርዌይ ፈተውትና እንድዮም ነይሮም። ዳሕራይ ስጉብታ ምስ ጓል ናይ NGO ገለ ምልቀቅ ቅድሚ እታ ኩናት እንድያ ነይራ። ንሳ ብጣዕሚ ኣፌክት ገይራትና ማለት እዩ ንኤርትራ ከም ሃገር መጠን። ምክንያቱ እቶም ሃገራት መጀመርያ ርእይቶ ዝሓቱ ነቲ ናቶም NGO እዮም ዝሓቱ። ብዛዕባ እቲ ኩነታት ከመይ እዩ፣ እንታይ ሚዛንኩም፣ እንታይ ርእይቶ፣ ኩሎም ከዓ ኣንጻርና እዮም ነይሮም ማለት እዩ። ንዓና ጽቡቕ ሃዋህው ኣይኮነን ነይሩ ሽዑ፣ ኩሉ ምስ ኣንጻርና እዩ ነይሩ። ቅድሚ ናብ ኣምባሳደር ምኻደይ ናብ ፎሬን ሚኒስትሪ ኮይነ ናይጄርያ ከይድና ነይርና ምስ ዓንዲ ሚካኤል ገለ መለ። ምስ ኣፍሪቃ ዝምድና ኣይነበረና። ኢትዮጵያ ግን ዝምድና ነይሩ። ተረዲእኪ? እዛ ድሮ ፈሊጥናያ ዘለና ኣምባሳደር ሕብረት ንእምነታ እትነብር ኣምሰሉነት ዘይትኽእል እያ። እቲ ኣብ ኤርትራ ንሳን ካልኣይታን ጥራይ ዝበጽሕኦ ናይ ኣምባሳደርነት መዓርግ ሃዋ ሃዋ መሊሱ ኣየስድዓን። ህግደፍ ንህዝቢ እንዳኣከቡ ብዛዕባ ገለ ሰባት ኣለዉ፣ ሽሞም ከይጠቐሱ ማለት፣ ገለ ሰብ ሰባት ኣለዉ፣ ከምዚ ዝገብሩ፣ ከዳዓት ዶ፣ ተንበርከኽቲ ዶ፣ ገለ መለ ኣብ ጋዜጣ ከይተረፈ ከምኡታት ይወፁ ነይሮም። ሕጂ መወዳእትኡ ሓንቲ ፅሕፍቲ ውፅኦም ብዛዕባ ተግባራት ናይዞም ሰባት እዚኦም ማለት እዩ። ንሳ ሒዙ ሕጂ ሓደ ሰብ ምስ ፋሲል ዝበሃል መፂኡ ኣብ ጀርመን፣ ናይ ኩሎም ቶም ኣምባሳደራት ናይ ኤርትራ ደራኺ ነይሩ። ኣብኡ ተኣኪብና ማለት እዩ። ኣብኡ ሽዕኡ እዛ ፅሕፍቲ እዮም ብቡና ማለት እዩ። እዚኦም ከዳዓት እዮም፣ ኤርትራ ከዲዖማ፣ ምስጢር ኣሕሊፎም ሂቦም፣ ተንበርከኽቲ እዮም፣ ንኢሳያስ ኣብ ግዜ ኲናት ውረድ ኢሎሞ፣ ኩላህናስ ክንኩንን ማለት እዩ። ሓሳብ እቲ ንክኣስርዎም ሲ ንኩሉ ሰብ ደገፉ ክህቦም ምእንቲ። ሕጂ ኣብኡ ሽዑ ኣነ ናተይ ካይለ፣ ዋ፣ እዚኦም ሲ ከምዚ ገይሮም ትብሉና ኣለኹም፣ መን እዮም ከ? ንምንታይ ኢኹም ደኣ መን ምዃኖም ከ ዘይትነግሩና? ድሓር ከዓ ንህዝቢ ኤርትራ ከዓ ዘይትነግርዎ? ህዝቢ ኤርትራ እኮ ተጋዲሉ ክስታዩ ዝፈልጥ ህዝቢ እዩ። ዘይትነግርዎ እንተኾንኩም መን እዮም እዚኣቶም ማለት እዩ። በራኺ ከዓኒ እዚ ነገር እዚ ኣብ ባይቶ እዩ ተጀሚሩ፣ ኣብ ባይቶ እዩ ከዓ ዝውዳእ። ስለዚ ደብዳቤ ዝፅሕፍ ተኸልካ እዩ ማለት እዩ። ካልኦት ግን ርእይቶኦም ዝሃቡ ነይሮም። ሽዓኣ ኣነ ተረዲኡኒ ማለት እዩ። እታ ነገር ናብ እዞም ሰባት እዚኦም ንምእሳር ምዃኑ ተረዲኡኒ። ኣብታ ግዜ እቲኣ ወሲነ ማለት እዩ። ወሲነ ዳት ኣነ ከም ሕብረተሰብ ኣብ ስልጣን ኣይነበርኩ ብዙሕ ዓመት። ሕጂ እዚኣ ኣምባሳደር ኮይነ መፅየሲ ናይዛ ዓብ ሓጢኣት ኣካል ክኸውን ኣይከውንን ኢለ ወሲነ ማለት እዩ። ከም ብውልቀይ ሰኸም ኣይለ ወሲነ ማለት እዩ። ኣንጻር G15 ዝተገብረ እዩ እቲ ኣኼባ ኣንጻር ናትኩም። G15 እዩ ግን ሲ ኣይብሉን እዮም። G15 ገለ መለ ኣይብሉን እዮም። ተረዲእካ? ኣብኡ ከሎ ብድግሩ ሲ ከምዚ ኢሎም ገለ ነይሮም፣ ከምዚ ገይሮም ንኢሳያስ ኣብ ግዜ ኲናት ውረድ ኢሎሞ፣ ንወያኔ ምስጢር ኣሕሊፎም ሂቦም፣ ንኣሜሪካ ክሸጥዎ ሓሲቦም፣ እንታይ ዶም፣ እንታይ ዶም፣ መዓት ሕጂ እቲ ኣይዝክሮን እየ፣ ግን ፅሕፍቲ ውፅኦም ነይሮም፣ ህግደፍ ማለት እዩ። ንዓ ሒዙ መፂኡ ዓሊ ሰይድ። ኣክቹዋሊ ዓሊ ሰይድ ኣነ ብምሉእ ልቡ ከምኡ ይብል ነይሩ ኣይብልን። Looked very uncomfortable። ግን ክገብሮ ስለ ዝነበሮ እዩ ገይርዎ እየ ዝብል። ሕጂ ሲ ሽዑ በቃ ኣነ ኣይለ መን እዩ እሞ ኢለ ተዛሪበ ማለት እዩ። ካብኡ ግን ንሽወደን ምስ ተመለስኩ ኣኼባ ናይ ህግደፍ ኣባላት ገይረ ኣብኣ እዚ ዘሎ ምፍልላይ ብሰላማዊ መንገዲ፣ ብሕጋዊ መንገዲ፣ ብነቐፌታን ነብሰ ነቐፌታን ክፍታሕ ዘለዎ እዩ። ንስኻትኩም ከዓ ከም ህዝቢ መጠን ሓላፍነት ኣለኩም። ብኸምኡ መንገዲ ክፍታሕ ኣለዎ ክትብሉ ኣለኩም ኢለ ለበዋይ ኣስሚዐ ማለት እዩ። ነቶም ኣባላት ህግደፍ። ድሓር እቲ ናይ ህግደፍ ፍቓዱ ዝበሃል ነይሩ፣ ሽው ኢሉ መፂኡ፣ ሃብኒ እቲኣ ስፒች ዘረኽቦ፣ ኮፒ ሃብኒ ገለ መለ ኢሉ ሪፖርት ክገብር ምስ በዓል የማነ ገለ መለ እንድዩ ይበሃል። እቲ ናይ ህግደፍ ሓላፊ ኣብቲ ኤምባሲ እቲ ኣምባሳደር እዩ ዝበሃል ብወግዒ ማለት እዩ። ግን እቲ ቀንዲ እቲ ኣባል ናቶም እዩ ኣብኡ ኮይኑ ኩሉ ዝሰርሕ፣ ዝሰራሕካዮ ዝፍንጥሕ ዝሓጊ ማለት እዩ። ምሳሌ ክስኺ ገለ ትገብሪ ንሱ ውሽጢ ውሽጢ ብቴሌፎን ከፍርሶ ውዕል ማለት እዩ። ነኖ ደሓነ፣ ደሓን ባዕለይ ክሰደሎም እየ ኢለዮ ማለት እዩ። ኣይሃብክዎን። ብድሕሪኡ 20 ሰነ ከዓኒ ስፒች ገይረ ማለት እዩ። ከማ ተመሳሳሊ ሓፃር ግን ስፒች ገይረ። ሽዑ እቶም ኩሎም ኣብኡ ዝነበሩ ኣባላት ገለ መለ ከማን ከምቲ ናተይ ተመሳሳሊ ገይሮም ኣብቲ ሽዑ እዋን ማለት እዩ። ደጊፎም ነቲ ናተይ ዝብሎ ዝነበርኩ ፓስፖርተይ፣ ቪዛይ ንኣሜሪካ ገይረ ገለ መለ ኣቑሑተይ ኣዳልየ ክኸይድ። ሽዑ ምፂ ንኣስመራ ዝበሃል ከዓ ምፂ ማለት እዩ። ኣስመራ ምፂ ኢሎም ፀዊዖምኺ? ፀዊዖምኒ፣ ግን ኣነ ኦልሬዲ ኩሉ መንገዲ ወዲአ ነይረ። ሕራይ ገለ ኢለዮም፣ ሕራይ ኢለ ግን ንኣሜሪካ ይመፅኡ። ኣብ ኣሜሪካ ምስ መፃኹ እቲ ሬዚግኔሽን ሌተር ገለ መለ ሰዲደሎም፣ ስቴትመንት ከዓ ኣውፂአ ብዓወተ ማለት እዩ። ብዛዕባ ንምንታይ ከም ዝገደፍክዎ። መሊሶምልኩ ደሞ? ኖ፣ ኣይመለሱለይን። ጥራይ ሓንሳእ መኒሽሙ ፈቲኑ ነይሩ ክድውለለይ፣ ግን ብዙሕ ኣይተዛረበንን፣ ገዲፍዎ። ሰመረ ርእሶም ደዊሉለይ ነይሩ። ኣይ፣ እዚኣ ኣይትሰምዕን እያ ኢሎም ግዲ ኮይኖም ገዲፎም። ባል ኣነ ጁላይ 2001 እየ መፂአ ማለት እዩ ናብ ኣሜሪካ። ድሕሪኡ ኣብዚ ኣሜሪካ ብዙሕ ሓጎፅጎፅ ከም ዘሕለፍኪ ይፈልጥ እየ። ኣብቲ ናይ ውልቅኺ ክኣቱ እየ፣ ግን ብሓፈሽኡ እዚ ደንበ ተቃውሞ ነዊሕ እዋን ሓደ እዋን ደሃይ ኣይነበረክን። እዚ ቅሩብ እዋን እውን ሕጂ ድምፂ ክሰምዕ ኣለኹ እሞ ጥምር ኣቢልኪ እንታይ እዩ ኣጋጢሙኪ? እንታይ ኢኺ ጌርኪ? እንታይ ኢኺ ደይገበርኪ? ምኽንያት ተልይዎ ከዓ ክትነግርና ፍቓደኛ እንተኾይንኪ። ኖ፣ ኣነ እኮ ኣብቲ ናይ ኦፖዚሽን ሲ ከድምዕ እዩ ዝብል ርእይቶ እዩ ነይሩኒ። ምስ ኢለ ከዓ ኩሉ ነገር ገዲፈ፣ ዋላ ናይ ነብሰይ፣ ናይ ወደይ፣ ናይ ገለ ከማን ኣይሓሰብኩን። ኣትየዮ፣ ግን ከምቲ ዝሓሰብክዎ ስለ ዘይረኸብክዎ፣ ገዲፈዮ። ስራሕ ኣብ ምድላይ ኣትየ ማለት እዩ። 2001 ደ ዝመፃኹ፣ 2003 ገዲፈዮ። ካብኡ እዚ ኣሜሪካ another 3 years ፀኒሐ፣ ስለ ዝኾነ ስራሓት እናሰራሕኩ፣ ድሓር ኣብ 2006 ስራሕ ረኺበ ብUN ከይደ። ካብኡ ካብ ፖለቲካ ፈጺመ ኣይተሳተፍኩን። በቃ ወፂአ። ምክንያቱ ስኢልካ ዘረባ ጥራይ ኮይኑ ኣብቲ ኢንተርነት ስኢልካ ሃለውለው በሉ፣ ምለው በሉ፣ እንታይ እሞ ዓብስ? So I just was out። ሕጂ ቁሩብ ትለይ ተስፋ ነዚ ናይ ይኣክል ምስ ረኣኹ ቁሩብ ትለይ ተሓጒሰ ማለት እዩ። ተስፋ ኣሎ ባዩ ህዝቢ ክንቀሳቐስ ጀሚሩ ዝብል ኣብቲ ናይ ይኣክል ሓንሳእ ከበሃል ገይሮም ነይሮም። ንሱ እኳ ብዙሕ ስለ ዘይተቓልሐ እምበር ፓነል ዲስካሽን ገይሮም ነይሮም። ኣብኡ ተሳቲፈ። ድሓር ከኣ ኣብታ ናቶም ጉባኤ ከኣ ዓዲሞምኒ፣ ኣብኣ ንእሽተይ ዘረባ ገይረ ማለት እዩ። That's all። ኣብኡ እየ ሰሚዐካ። ኣነ እውን ኣብኡ ምስ ሰማዕኩኺ እየ እውን ቴሌፎንኪ ክደሊ ጀሚረ። ክንሰግሮ ዘይብልና እቲ ዘጋጠመኪ ካልእ ናይ ስድራ ቤት ጉዳይ እውን ኣሎ። እሱ እውን ቀሊል ኣይኮነን። እታ ኣብ ገድሊ ንፈልጣ ማዕጓር ጽብቕቲ ውላድኪ እውን ኣብዚ ኣሜሪካ ከም ዝዓረፈት ሰሚዐ እየ እሞ ብዛዕባኡ ክትነግርኒ ትደሊ ነገር ኣሎ ዶ? እንታይ እሞ ክነግረኪ እየ ብዛዕባኡ እሞ እብለክስ እሱ ኸኣ ያ ውላድካ ንዓኻ ክቐብረካ ዝግባእ ንውላድካ ክትቀብርሲ it's like it's not easy, it's not easy። እወ፣ ቀሊል ኣይኮነን። እቲ ናይ ገድልስ ንካብራል ዘጋጠሞስ፣ እቲ ናይ መነንጃይትስ፣ እቲ ናይ ኣንቅጺ ጉዳይ ምስቲ ኩሉ ነገር ትቕበሎ እዩ። ቁሩብ ኣነ እዚ ናይ ኣሜሪካ ናይታ ኣብ ሜዳ ተወልደት ውላድኪ ምሟታ እውን ብጣዕሚ እየ ሰንቢደ። ከመይ እሱ ኸ ርእሱ ዝኸኣለ ተራ ዶ ነይርዎ ንባዕሉ እውን ከጥፍኣኪ ካብቲ ህዝቢ ኢለ ሓስብ። ካብቲ ካልእ ንጥፈታት ናይ ፖለቲካ እውን ከጥፍኣክስ ተራ ነይርዎ ዶ ኢለ ስለ ዝሓሰብኩ እየ እውን። ያ፣ ኤኒወይ፣ እቲ ህይወትሲ፣ ሓቂ ዘረባ ንዓይ ቀላል ኣይኮነትን ነይራ ማለተይ ሲ። ያ፣ ሰላምሲ ኣይተጸበኽዎን። ኮይኑ ግን፣ ካልእ መፍትሒ ስለ ዘይብሉ ክቕበሎ ናይ ግድን ነይሩ። ናይ ሰላም ምሟት ከኣ፣ I learned the hard way፣ እቲ ውላድሲ ናትካ ከም ዘይኮነ፣ ውላድሲ ዝወሃበካ ስጋዕ እታ መዓልቲ ንስኻ ቴክ ኬር ክትገብሮ እዩ ዝወሃበካ ማለት እዩ። ካብኡ ግን ከከምቲ መመዓልትኻ ትኸይድ ማለት እዩ። ወድኺ ኣሎ ሕጂ ሓደ ሓቀይ? ከመይ ኣሎ እሱ? ሰለሙን ኣሎ ወደይ። ከመይ ኣሎ? ያ፣ ሰለሙን ኣሎ። ደሓን እዩ፣ ጽቡቕ ኣሎ። ሰለሙን ኣሎ። So at least ሓደ ወዲ ኣለኒ። ያ። ከምዚ ዝተኸታተልናዮ ህይወት ንኣምባሳደር ሕብረት በርሄ ኣዳልያታ እያ። በኹሪ በዓል ቤታ ክልተ ደቃ ኣሕዲጋታ። እታ ሰላም ዝሰመየታ መደበስታ ካብራል ኮይናታ ዝተባህለት ኣብ ገድሊ ዝተወልደት ውላዳ እውን ኣብ ኣሜሪካ ዓሪፋ። ምስ ኣምባሳደር ሃይለ መንቆሬ ዝነበረ ሓዳር እውን ኣይቀጸለን። ሰሎሙን ኢላ መዘከርታ ስዉእ ሓዋ ዝሰመየቶ ሓደ ውላዳ ግን ኣሎ። ሰሎሙን፣ ኣኩኡ ሰሎሙን ከመይ ተሰዊኡ? ሰሎሙን ዝበሃል ምዕባየይ ከኣ ኣብ ኣዲስ ኣበባ ከም ዝቐተልዎ ደርግ 1978 ከኣኒ እዚ ሓደ ወዲ ንሳቶም ኣብ ተወዲቡ ማለት እዩ። ሰሎሙን ከኣ ኣብ ከተማ ኣብ ናይ ፍሕሻ ተወዲቡ ገለ ይሰርሕ ነይሩ። ሕጂ እንዳሰርሑ ከለዉ ንሱ ሰሎሙን ሓወይ፣ ተስፋይ ረስዕ ዝበሃል ዓርኩ፣ ነጋ ሃይለ ዝበሃል፣ እዚኦም ኣነ እቶም ቀንዲ ዝፈልጦም፣ ግን ብዙሓት እዮም ተኣሲሮም ሽዑ። ካብኣታቶም ግን ሸሞንተ ድዮም ገለ ቀቲሎሞም ማለት እዩ ደርግ፣ እቶም ቀንዲ ቀንዲ ዝነበሩ። ሕጂ ነዚኦም ዘትሓዞም ሓደ ተስፋይ ገለ ዝበሃል ካብ ሜዳ ሃዲሙ ዝመጸ እዩ ኣትሒዝዎም ማለት እዩ። እዚኦም፣ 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 እዚኦም ኢሉ ኣትሒዝዎም። So እቶም ቀንዲ ዝበሃሉ ሰለሞን በርሀ ሓዉ ማለት እዩ፣ ነጋ ሃይለ፣ ተስፋይ ረስዕ ከኣ ቀንዲ ዓርኩ ንሰለሙን ሓወይ ተቐቲሎም፣ ካብቶም ተቐትሉ ማለት እዩ። ካልኦት ከኣ ነይሮም። ሕጂ ኩሎም ኣሽማቶም ዝርዝሮም ኣይክእልን እየ እምበር ነይሮም። ካልኦት ከኣ ሸሞንተ እዮም መስለኒ ተቐተሉ። ሸሞንተ ሰባት እዮም እቶም ብጠቕላላ ዝተቐተሉ? ዝተቐተልዎ፣ ገሊኦም ከኣ 5 ዓመት፣ 10 ዓመት ተኣሲሮም ዝወጹ ኣለዉ። ብሓፈሽኡ ሕጂ ነዚ ዘሎ ወለዶ እንታይ ክትብሊ ኢኺ ትደልዪ? ሕጂ እውን ኤርትራ ኣብ ከቢድ መዋጥር፣ ገና ኣብ ሞትን ኣብ ኲናትን ኣብ ስንክልናን ኣብ ስደትን እያ ደላ። እታ ንስኺ ንእስነትኪ፣ ትምህርትኺ፣ ኩሉ ነገርኪ ዝሃብክያ ኤርትራ ኣብ ጽቡቕ ኩነታት የላን። እንታይ ክትብሊ ትደልዪ መወዳእታ? መወዳእታ ክብሎ ዝደሊ፣ እዚ ግዜ እዚ፣ እዚ ግዜ እዚ ናይ ምህላውን ዘይምህላውን፣ ናይ ሞትን ህይወትን፣ ናይ ኤርትራ ከም ኤርትራ ተረዲእና፣ ኩሉ ፍልልያትና፣ ቅርሕንትና ንጎድኒ ገዲፍና፣ ብሓደ ነዚ ስርዓት ክንኣሊ ምስራሕ እየ ዝብል፣ ክብሎም ዝደሊ። ቀዳማይ ጸላኢና ህግደፍን ኢሳያስን ከም ዝኾነ ክንፈልጥ፣ ካልኣይ ጸላኢና ናይ ኣምሓራ ኢምፔርያሊዝም ሃጽይነት ማለት እዩ ከም ዝኾነ፣ ሳልሳይ ጸላኢና ናትና ጉድለታት ሓላፍነት ዘይምውሳድ፣ ንሕናሲ እንታይ ኣጉዲልና ኢልና ንነብስና ዘይምምርማር ከም ዝኾነ ፈሊጥና፣ ነብስና ጉድለታትና ብኩሉ፣ ኩሉ ግዜሲ፣ ኦ፣ ኢሳያስ ከምዚ ገይሩና፣ ኦ፣ ወያነ ከምዚ ስለ ዝሕግዙና ነይሮምስ ከምዚ ምገበርና ነይርና፣ ከምኡ ዘይኮነሲ፣ ንሕና እንታይ ኣጉዲልና? ንሕና ዘሎና ፍልልይ ናይ ሃይማኖት ድዩ፣ ናይ ዓሌት ድዩ፣ ናይ ከበሳ መታሕት ድዩ፣ ናይ ኣከለጉዛይ፣ ሓማሴን፣ ሰራየ፣ እዚ ኩሉ ንጎኒ ክንገድፎ ኣለና። እዚ መሳርሒ ናይቲ ጸላኢና እዩ። ጸላኢኻ ዝፈጠረልካ ጸላኢ ዝብሉ እቲ መልሱ። መሓመድ ስዒድ፣ እዚ ገዲፍና፣ እቲ ሽግርና ኣሊና፣ ድሓር ትኻልእ ዘሎ ድሓር ክንጸባጸብ ንኽእል ጽባሕ ንግሆ። እምበር ከምዚ ጌርኩምና፣ ንስኹም ከምዚ ዶ ሃሪምኩምና ዶ ገለ መለ፣ ኣብ ከምኡ ሸንኮለል ከም ዝገብረና ዘሎ እቲ ስርዓት እዩ። ራብዓይ ነገር፣ እቲ ኣብ ውሽጥና ኣትዮም ሸንኮለል ዘብሉና ሰባት ከኣ ምልላይ ክንክእል ኣለና። ቦርቂቕና ከኣ ክነውጾም ኣለና። እንድሕር ኩሉ ግዜ ኣብ ሓደ ስምምዕ ክትበጽሕ ከለኻ፣ ሓደ መጺኡ ዝዘርገልካ ኮይኑሲ፣ ነዚ ዘራጊቶ እዚ መንቂስካ ከተልግሶ ኣለካ። ምኽንያቱ ጸላእትና ዘይምልላይ፣ ኣብ ውሽጥና ንዓና ተመሲሎም ዝኣትዉ ጸላእቲ መሊኦም እዮም። ዳሕራይ ንናትካ ድሕነት፣ ከምዛ ዝበልክዋሲ፣ ናይ ኤርትራ ናይ ሞትን ህይወትን ሕቶ እዩ። እዚ ሰብኣይ እዚ እንድሕሪ እታ ናይ መወዳእታ ናቱ ኢንተርቪው ሰሚዕኩማ ኮንኩም፣ እንታይ ኢሉና? "Eritrea is a failed state." ኤሪትሪያ ሲ ብርእሳ ብእግራ ጠጠው ክትብል ኣይትኽእልን እያ። ዋላ ብኣፉ ቃል ንቃሉ ኣይበለኪ። ስለዚ እንታይ እቲ ኮንክሉዥን? እቲ ኮንክሉዥን ኤሪትራ ምስ ኢትዮጵያ እያ ክትከውን እምበር በይናስ ኣይትኽእልን እያ። ምኽንያቱ ብኤሌክትሪክ ተሪኢኻ ወላ ሓንቲ የለን፣ ብኸምዚ ተሪኢኻ ወላ ሓንቲ የብላን፣ ወላ ሓንቲ የለን፣ ወላ ሓንቲ የለን፣ ወላ ሓንቲ የለን። 30 ዓመት ወላ ሓንቲ ተገብረን ኢሉና ምሽ? Which means ኤርትራ ሲ ከም ሃገር ጠጠው ክትብል ኣይትኽእልን እያ ማለት እዩ። እዚ ኸኣ ዘርእየኪ እንታይ ይመስለኪ? እቲ ኣብ መንጎ ኢሳያስን ኣቢን ዝተገበረ ስምምዕ ሲ እንታይ እዩ ነይሩ? ቀዳማይ ነገር ናይ ውግእ ስምምዕ እዩ፣ ናይ ውግእ ፓክት ኣግሪመንት እዩ። ንወያኔ ኣጥፊእካ ንኢትዮጵያ ሓደ ምግባር፣ ኤርትራ ኸኣ ኣብኡ ትኣቱ ማለት እዩ። ኮንፈደሬሽን ገለመለ ዝበሃል ዘረባ እዩ። ኮንፈደሬሽን ኣይኮነ፣ ሓድነት ምስ ኢትዮጵያ ክገብር ከም ዝኾነ መደቡ ብዝተፈላለየ መንገዲ ነጊሩና እዩ። ንሕና ኢና ዘይንሰምዕ ደኣ ኮይንና እምበር፣ ሃገር ኢትዮጵያ ሲ ፖርት ዘይብላስ ከመይ ገይራ እያ ኔቪ ትገብር? ምስ ኢሳያስ ምስ ተሰማምዑ፣ ኣብይ ናብ ፈረንሳ ከይዱ ምስ ማክሮን ናይ ኔቪ ከማዕብል ክሕግዝዎ ተሰማሚዑ። ኣበይ ገብሮ ነቲ ኔቪ እንድሕሪ ዓሰብን ባጽዕን ዘይብሉ ኮይኑ? ኣብ ኢንድያን ኦሽን ኣብ ድዩ ክገብሮ? ከመይ ኢሉ ሰብ ዘይርድኦ? ኤርትራ ኦልሬዲ we have lost it ዳርጋ ክብል ይደፍር። ምኽንያቱ ለማ መገርሳ ኸ ባሕሪ እውን ክህልወና ክእል እዩ እኳ ኢሉ። እወ፣ ኩሎም ከምኡ ይብሉ። ወላ ስእሊ ማፕ ናይ ኢትዮጵያ ብምልእታ ገብሩ ምስ ኤርትራ ሓዊስካ ገለ መለ። ግን ኤርትራውያን ኣይንሰምዕን ኢና ዝገሊኦም። ኦፍ ኮርስ ዝደልዩ ኣለዉ፣ ተደምረናል፣ ወላ ናይ ኢትዮጵያ ባንዴራ እንዳውለብለቡ ዝኸዱ ኣለዉ። ሜቢ እዞም ናይ ረብሓ ሰባት ስለ ዝኾኑ ኣብ ኢትዮጵያ ዝበለጸ ረብሓ ክንረክብ ኢና ኢሎም ዝኣምኑ ክኾኑ ይኽእሉ። ግን እቶም ንኤርትራ ከም ኤርትራ ክትቅጽል ንደልያ ሲ፣ እዚ ተረዲእና ሲ ኣብ ሓደጋ ከም ዘለና ፈሊጥና ሲ ኩሉ ፍልልያትና ክንርስዖ ኣለና። ንሕጂ we have to act together, otherwise we will lose together, unless we want to lose together. ካብ ትግራይ ዝድሕኑ ሲ ንሕና ወላ ኤርትራ ነጥፋእያ ንብል እንተኾይንና it's one thing። ሕጂ ግን ናይ ትግራይ እኮ ኣይኮነን፣ ደቅና ዘይኮኑ ናብ ትግራይ ከይዶም ዝሞቱ ዘለዉ። ግደፍዮሞ፣ እቲ ዝገብርዎ ዘለዉ ግፍዕታት ረሲዕዮ። እሶም ይሞቱ እንድዮም ዘለዉ። እንታይ ድዮም ዝኾኑ ዘለዉ? ንትግራይ ከምዚ ግፍዒ ክግበር ገበን እዩ። ደቂ ኣንስትዮ ከምዚ ክግፍዓ ገበን እዩ። ባህላዊ ቅርስታት ከምዚ ክድምሰስ ገበን እዩ። And yet እቶም ነዚ ኤርትራ እሞ ኣሕዋትና እንድዮም እሞ ኣብኡ ዘለዉ ከመይ ጌርና ንኹንኖ ዝብሉ ሲ፣ ኣነ ዝብሎም እሞ ኣብኡ ከይዶም ይሞቱ ዲኹም ትብሉ ዘለኹም? ከይትኹንኖም እንተስ ክሞቱ? ደሓር እቶም ከምኡ ዝብሉ እኮ ሃረጉ ሓፍተይ፣ እቶም ደቆም ኣብዚ ሒዞም ኣብ ዝበለጸ ትምህርቲ ዘምህሩ ዘለዉ፣ ኣብ ማሙቕ ገዝኦም ዘለዉ እኮ እዮም። ብወዲያ መን እዮም ውግእ ከካይድዎ ዝደልዩ? ደሓር ከ ጽባሕ ንግሆሲ ሳይክል ኦፍ ቫዮለንስ ክቕጽል ማለቶም ድዩ? መን እዩ ክዋጋእ? ዘይሰዱ ደኣ ደቆም። መሰል ኣለዋ ኤሪትራ መሬታ ከተምልስ ዶ ክትዋጋእ ትኽእል እያ ዝብሉ ኣለዉ። ሕጂ ከምኡ ዝሰማዕናዮም። ደቅኻ ደኣ ዘይትሰዶም? መሰል ናይ ኤሪትራ ደኣ ብሕጊ ተዋሂብዋ እንዲ። ኣብ ሕጊ ከይዳ ከኣ ትማጎት እምበር ተዋጊእካስ ደይ ዳሕራይ ኣብ ሕጊ ኢኻ ትኸይድ። ስለዚ ሲ ወል እዚአ ክብሎም እደሊ። ሓምሻይ ርእሳ ንቃልሲ ህዝቢ ኤርትራ ዝወፈረት ኣምባሳደር ሕብረት በርሄ ክልተ ተሰዊኦም፣ ሳልሳይ ርእሳ ብህይወት ኣለዉ። ናጽነት ብኸምዚኦምን ካብኡ ብዝኸፍኤ መቕሊ ብዝሰኣኑ፣ ጠቕሊሎም ዕንኦም ተዓጽዩ ብዝጸነቱ ስድራ እዩ ክውን ኮይኑ። ንሶም ኩሉ ዘለዎም ሂቦም ንኤርትራ ናጽነታ ሂቦማ። ንሳ ግን ናጽነቶም ከሊኣቶም። እቲ ኣብ መንጎና ዘሎ ቅርሕንቲ ዶ ከምዚ ኮይኑ፣ ካልእ ከምዚ ኮይኑ ገዲፍካ፣ ስምምዕ ናይ ኣብይን ናይ ኢሳያስን ንምውሓስ ኤርትራን፣ ንምሕዋስን ኤርትራን ኢትዮጵያን ስለ ዝኾነ፣ ንሕና ሕጂ ዘዋጽአና ኩሉ ሽግራትና ገለና ገዲፍና፣ ሓደ ብሓደ ኮይንና ነዚ ስርዓት እዚ ምእላይ እዩ ዘዋጽአና ማለት እዩ። ከምኡ እየ ክብል ዝደሊ። ኣምባሳደር ሕብረት በርሀ ካብ ኣሌክሳንድሪያ ቨርጂኒያ፣ ሕቡራት መንግስታት ኣሜሪካ፣ ንዝሃብክኒ ነዊሕ ግዜ ብጣዕሚ እየ ዘመስግነኪ። ክብረት ይሃበለይ። ኣብ ዝመጽእ ግዜ እውን ካብ ዝበለጸ ኣብ ዝርዝራት ኣቲና ወይ ኣብ ዝተፈላለዩ ጉዳያት ክንዛረብ ድሌት ኣለኒ። ክሳብ ሕጂ ንዝሃብክኒ ኩሉ ክትዝክርዮ ዝኽኣልኪ ዘበለ ዝርዝራዊ ሓበሬታ ግን ኣጸቢቐ ከመስግነኪ ደሊ። ክብረት ይሃብኪ። ኣሜን፣ ኣሜን። የቐንየለይ ኣምባሳደር። ኦኬ፣ ቻው። እዚ ድምፂ ራድዮ ኤረና እዩ። ምስ ኣምባሳደር ሕብረት በርሄ ብኣካል ይኹን ብቴሌፎን ተራኺብና ኣይንፈልጥን ኢና። ኣነ እምበር ንሳስ ኣይትዝክረንን እያ። ኣብዛ በኹሪ ርክብና ንዝገበረትለይ ምቕሉል ምትሕብባር ብስም ሰማዕቲ ሬድዮ ኤረና እናመስገንኩ፣ ካልኣይን መወዳእታን ክፋል ዕላልና ኣብዚ ተዛዚሙ ኣሎ። ዳግም ብኻልእ መደብ ክምለሰኩም እየ። ሰናይ ቅነ።